ኣብ ንዞባ ተሰነይ ኣብ ክራማት 2016 ትሑት ዓቐን ዝናብ ብምዝጋቡ እቶት ክረምታዊ ሕርሻ ከምቲ ትጽቢት ዝተገብረሉ እኳ እንተዘይኮነ ኩነታት ጥሪትን መስናዊ ሕርሻን ግን ኣብ ጽቡቕ ደረጃ ከም ዘሎ ኣመሓዳሪ ናይቲ ንዞባ ኣቶ ተስፋኣለም ባህታ ሓቢሩ። ኣቶ ተስፋኣለም ምስ ህዝቢ ኣመሓደርቲ ከባቢታትን ሓለፍቲ መንግስታዊ ትካላትን ኣብ ዝገበሮ ርክብ ሳላውህ ተሳትፎ ህዝብን ትካላት መንግስትን ካብ ዝተሓንጸጹ መደባት እቶም ዝበዝሑ ብዓወት ከም እተሰላሰሉ ገሊጹ። ምጽፋፍ መጽናዕቲ ምን ምድልዳል መሬት ሕርሻ ምክልኻል ተመሓላለፍቲ ሕማማት ምጥያስ ስድራ ስዋኣት ምህናጽ ትሕተ ቅርጽን ካልእን ካብቶም ብቐዳምነት ዝተዓመ መደባት ምንባሮም ብምሕባር ድማ ኣብ ምምሕዳራት ከባቢ ፋንኮ እንጅሓይን ዓድ ዑመርን ዘሎ ሕጽረት ዝተማይ ንምፍታሕ ዝተጀመረ ጻዕርታት ክቕጽል ምዃኑ ኣፍሊጡ። ዋና ካይድ ስራሕ ምምሕዳር ዞባ ጋሽ ባርካ አቶ ዑመር መሐመድ በወገኑ ኣብ ገለ ምምሕዳራት ከባቢ ኣጋጢሙን ዘሎ ሽግር ስተ ጽሩይ ማይ ሓባራዊ ፍታሕ ንምንዳይ ይስርሓሉ ከም ዘሎ ብምምልካት ህዝብን ዞባ ተሰነይ ስድራ ስዋኣት ንምእላይን ዘካይዶ ዘሎ ኣብነታዊ ስራሕ ሞጊሱ። ተሳተፍቲ በወገኖም መደብ ልምዓት ከተማኦምን ንኡስ ዞብኦምን ንምድንፋዕ ዝሕግዝ ርእቶታት ድሕሪ ምሃብ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ኣብ ወፍሪ ክታበት ህፃናት ተበጽሒ ዘሎ ደረጃ ንምድንፋዕ ተራኮም ከዓዝዝ ሓላፊ ማእከል ክንክን ጥዕናን ኣደን ህፃንን ኣማተረ ኣቶ ሰመረ በርሀ ኣዘኻኺሩ። ሕማማትን ብምክልኻል ጥዕና ሕብረተሰብ ንምሕላው ንዝካየድ መደባት ክታበት ወለዲ ብዝግባእ ክጥቀምሉ ኣብ ንኡስ ዞባ ባፅዕ ዝተኻየደ ሓያል ጎስጓስ ጽቡቕ ውፅኢት ከም እተረኽቦ ዝጠቐሰ ኣቶ ሰመረ መጠን ብጉድለት ክታበት ዝስዕብ ዝነበረ ሞትን ስንክልናን ናብ ዜሮ ከም ዝወረደ ሓቢሩ። ኣብ 2016 ኣብቲ ንኡስ ዞባ ብዝተኻየደ መደብ ክታበት ልዕሊ 5000 ህፃናት ከም እተኸትቡ እዚ ድማ 92 ሚእታዊት ምንባሩ ምስ ናይ ዝሓለፈ ዓመት ክነጻጸር እንከሎ ዕብየት ከም ዘርአየ ብምግላጽ ንውፉይ ኣበርክቶ ሞያውያን ሞጊሱ። ብተመሳሳሊ ኣብ ንኡስ ዞባ ኣስማጥ ዝተኻየደ ክታበት ቆልዑ ብውሁድ ተሳትፎ ህዝቢ ጽቡቕ ከም እተሰላሰለ ካብቲ ቦታ ዝበጽሓን ሓበሬታ ኣረድዩ። ሓላፊ ትካል ጥዕና ኣብቲ ንኡስ ዞባ ነርስ ሙሉእ በይን እቲ መደብ ኣብ 8 ምምሕዳራት ከባቢ ኣብ ዝርከባ 3 ትካላት ጥዕና ከም እተዋህበ ልዕሊ 6000 ትሕቲ 5 ዓመት ዝዕድሞም ህፃናት ከም እተኸትቡን ሓቢሩ። ኣብ ንኡስ ዞባ ሓልሓል ብዝተኻየደ ጎስጓሳትን ብዝተዋህበ ኣገልግሎትን መጠን ሞት ህፃናትን ኣዴታትን ብ75 ሚእታዊት ከም ዝጎደለ ተሓቢሩ። ኣመሓዳሪ ንኡስ ዞባ ኣቶ ማሕሙድ ኢብራሂም ምስ ህዝብን ኣካላት መንግስትን ኣብ ዝገበሮ ርክብ ኣብቲ ንኡስ ዞባ ዘለዋ ሓንቲ ማእከል ጥዕናን 2 መደበራት ጥዕናን ኣብ ርእስቲ ዝህቦ ኣገልግሎት ኣብ ተጠቃምነት ዘመናዊ ሕክምና ንዝጸንሐ መረዳእታ ንምዕባይ ዘካይድዎ ጻዕሪ ኣድማዕ ውፅኢት ይርከቦ ከም ዘሎ ገሊጹ። ህዝቢ ተወዲቡ ኣብ ምዕቃብ ማይን ሓመድን ከካይዶ ዝጸንሐ ወፈራታት ኣብ ምርጋጽ ውሕስነት መግብን ማይን ብልጫታቱ ብሰፊሑ ይርአ ከም ዘሎ ብምጥቃስ ድማ ንክራማት ዝግበር ቅድመ ምድለዋት ንእቶታውነት ዓብዪ ድርኺት ዝፈጥር ብምዃኑ ሓረስቶት ምስቲ ሃብታም ተመክሮኦም ሞያዊ ምኽሪ ክኢላታት ኣብ ምትግባር ንጡፋት ክኾኑ ኣዘኻኺሩ። ብኻልእ ወገን ኣብ ሻምብቆ ንቕሓት ተምሃሮ ኣብ ምክልኻል ገበናትን በደላትን ንምብራኽ ኣስተምህሮ ተዋሂቡ። ኣዛዝ መደበር ፖሊስ ንኡስ ዞባ ተለንተ ተኽለ ሃይለ ኣብ ዝሃቦ መግለጺ መብዛሕትኦም ኣብቲ ከባቢ ዝፍጸሙ ገበናት በደላትን ጥሕሰት ሕግታት ትራፊክን ብሰንኪ ሸለልትነትን ሕጊ ዘይምፍላጥን ምዃኖም ጠቒሱ ተምሃሮ ንባዕሎም ፈሊጦም ከባቢኦም ንምልዋጥ ክጽዕሩ ጸዊዑ። ኣብ ዞባ ደቡብ ብውሁድ ጻዕሪ ህዝቢ ምምሕዳራትን ትካላት ጥዕናን ኣብ ምግታእን ምፍዋስን ሕማማት ውፅኢታዊ ስራሕ ከም እተዓመ ጨንፈር ሚኒስትሪ ጥዕናት ዞባ ሓቢሩ። ብ45 ጥሪ ኣብ ከተማ መንደፈር ኣብ ዝተኻየደ ኣኼባ ሓላፊት ጨንፈር ኣቶ የማነ ሃይለ ኣብዚ ዓመት እዚ ሕማማት ብሓፈሻ ተርእዮ ብለበዳ ክመሓላለፉ ዝኽእሉ ስግረ ደቡባውያን ሕማማት ድማ ብፍላይ ንምግታእ ዝተገብረ ውሁድ ጻዕሪ ኣድማዕ ምንባሩ ገሊጹ። ክራማት ሎሚ ዘበን ህጡር ብምንባሩ ተርእዮ ሕማም ዓሶ ንምክልኻልን ንምግታእን ኣብተን ዓሶ ብተደጋጋሚ ዝረኣየለን ንኡሳን ዞባታት ጸረ ጣንጡ መድሃኒት ከም እተነጽገን ልዕሊ 26000 ናምስያ ከም እተዓደለን ዝጠቐሰ ኣቶ የማነ እቲ መደብ ዕውት ምንባሩ ኣረድዩ። ብዘይካዚ ካብ 1 ክሳብ 5 ዓመት ንዝዕድሞኦም 82,000 ህፃናት 11 ዓይነታት ክታበት ከም እተዋህበ እዚ ምስ ዝርግሐ ዓድታት ዞባ ብምንጻር ልዕሊ 90 ሚእታዊት ሸፈነ ከም ዝነበሮ ኣብሪሁም። ሓለፍቲ ትካላት ጥዕና ኣብ ንኡስ ዞባታት ብዘቕረቦ ጸብጻባት መሰረት ከዓ ኣፍልጦ ህዝቢ ኣብ ምክልኻል ሕማማት ንምዕባይ ጽዑቕ ጎስጓሳት ከም እተኻየደን ዝምስገን ፍረ ከም እተረኽቦን በሪሁም።
ኣብ መዛዘምቲ ኣኼባ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ኣብ ዘስምዖ ቃል ምዕቡል ሕብረተሰብ ውፅኢት ጥዕናው ዝተሓለወ ህዝቢ ምዃኑ ጠቂሱ ከምኡ ተሳትፎ ኣብ ምሕያል ንጥፈታት ኣገልግሎት ጥዕና ወሳኒ ስለ ዝኾነ ዝያዳ ክሕይል ኣዘኻኺሩ